ኤርትራዊ አብዛሃለ ወያሃሉ ንሃገሩን ወገኑን ዘለዎ ፍቅሪ መዳርክት የብሉን ኣብ ወጻኢ ዝቕመጡ ኤርትራውያን ብሓያል ውዳቤን ሃገራዊ ጥምረትን ኣብ ምዕዋት ብረታዊ ቃልስን መደባት ልምዓትን ከካይድዎ ዝጸንሑ ልዑል ኣበርክቶ ድማ ናይ ዝፍረ እዩ ኣብ እዋን ሓርነታዊ ቃልሲ ዝካየድ ዝነበረ ፌስቲቫል ቦሊኛ ኣብ ሃገራዊ ጥምረት ዝነበረ ተራ ብቐሊል ዝጽመት ኣይኮነን ናይ ሎሚ ሰሙናዊ ሓተታ ኣብ ዝኽሪ 40 ዓመት ዝኽሪ ፌስቲቫል ቦሊኛን ትርጉሙን ኣተኪሩሎ መልክዕ ጸብጻብ ተዳሊሎ ህዝቢ ኤርትራ ኣብ ዝኸደ ከይዱ ፍቅሪ ሃገሩን ህዝቡን ዘይንኪ ብመበቆሉን መንነቱን ዝኸርዕ ባህሉን ልምዱን ዝያዳ ኩሉ ዘፍቅር ሕቡን ህዝቢ ምዃኑ ብምኽንያት ካብ 4 ክሳብ 6 ሓምለ ዝተቃንዐ መበል 40 ዓመት ዝኽሪ ፌስቲቫል ቦሎኛ ዝተዳለወ ሰሙናዊ ሓተታ ገሊጹ እቲ ቦሎኛ ትምህርቲ ሃገራዊ ፍቅርን ሓድነትን ብዝብል ኣርእስቲ ዝተዳለወ ሓተታ ኣብ እዋን ቃልሲንና ጽነት ኣብ ወጻኢ ዝነብሩ ኤርትራውያን ሓያል ውዳበ ፈጢሮም ነቲ ኣብ ውሽጢ ሃገር መስዋዕት ይናኸፈለ መግዛእቲ ንምጽራክ ኣብ ብርቱዕ ኩናት ዝነበረ ህዝቦም ድምፁ ኣብ ዓለምና ቃልሑ ዘድልዮ ንዋትን ሞራልን እናስነቑ ጽኑዕ ብርኪ ኮይኖም ምንባሮም ጠቂሱ ከተማ ቦሎኛ ተእንግዶ ዝነበረት ምትኻብ ሃገራውያን ተቃለስቲ ኤርትራዊ ሃገራዊ መንነት ኣብ ምድማቕ ሓድነትን ጥምረትን ተቃለስቲ ኣብ ምድልዳል ቃልሲንና ጽነት ኣብ ምሕያል ባህልን ክብርታትን ሕብረተሰብ ኤርትራ ብምዕቃብ ናብ ንኣሹ ወለዶ ኣብ ምስጋር ዝተጻወቶ ተራ ቀሊል ከም ዘይነበረ ኣነጺሩም ሓደ ካብ ዓበይቲ ሳዕቤናት ስደት ሰራውር መበቆል በቲኹን ባህላዊ ውርሻታት ኣጥፊኡን መንነት ዝሓክኽ ብምዃኑ ዝሓበረ ሓተታ ኤርትራውያን ንስደት ከም ግዝያዊ ፍታሕ ዳእምበር ከም ዘላቂ መንብሮ ከም ዘይጥምትዎ ነቲ ዝነብሩሉ ሃገር ድማ ኣብ ዝኾነ ይኹን እዋን ከም መተካእታ ዓዶም ሪኦሞን ሓሲቦሞን ከም ዘይፈልጡ ሃሞሙን ቀልቦሙን ወትሩ ምስ ሃገሮምን ህዝቦምን ብምዃኑ ኣብ እዋን ሓርነታዊ ቃልሲ ኩሉ ዓቕሞም ብልሖምን ክእለቶምን ናብ ምዕዋት ቃልሲና ጽነት ቀኒዕ ምንባሩ ኣብሪሁም እቲ ሓተታ ኣስዒቡ መግዛእቲ ብጥሙር ቅልጽምን ሓያል ጽንዓትን ህዝቢ ተሳዒሩ ኤርትራ ከም ናጻን ልዕላዊትን ሃገር ግቡእ ክብራ ምጨበጠ ዝፈለመ ልምዓታዊ ተጋድሎ ንምዕዋት እውን ኣብ ወጻኢ ዝነብሩ ዜጋታት ኣብ ልዕሊ ናብየ ስድራ ቤቶም ብገዛእ ፍቓዶም ናበይቲ ንዘይብሎም ስድራ ስዋኣት ናይ ምእላይ ሓላፍነት ተሰኪሞም ንልምዓት ዝውዕል ስሩዕ ክፍሊትን ተወሳኺ ወፍያታትን እናሰልዑ ንኹሉ ሃገራዊ ጉዳያት ብዕዙዝ ስታፊኦም እናድመቑ ሞራላውን ንዋታውን ደገፎም ንልምዓት ሃገር ብዝለዓለ ደረጃ ከም ዝቕጽልዎ ድማ ኣስሚሩሉ ብዘይካዚ ልዕላውነት ሃገር ክድፈር ዘንቀደ ዳግማይ ወራር ወያነ ምስ ተኣወጀ ኸኣ ቆፍኡ ከም ዝተተንክፈ ንህቢ ብሓደ ተላዒሎም ከም ወትሩ ብንዋትን ፍናንን መኸተ ህዝቦም ኣሓይሎም ድሌት ህዝቢ ኤርትራ ንሰላም ኣብ ዓለም ኣቃሊሖም ዜግነታዊ ሓላፍነቶም ብዝኽርዕ መንገዲ ከም ዝፈጸሙ ብድሕሪኡ እውን ብቐጥታን ብመንገዲ ከደምቲ ክፈታትን ዝጸንሐ ዝተፈላለየ ተጻብኦታት እናቐርሰሙ ንኣንጸባራቒ ታሪኾም ተወሳኺ ክብሪ እናደርዕሉ ይምርሹ ምህላዎም ሓቢሮም እቲ ሓተታ ኣብ መወዳእታ ጽምብል ዝኽሪ መበል 40 ዓመት ፌስቲቫል ቦሎኛ እቲ ኣብ እዋን ሓርነታዊ ቃልሲ ተኣምር ዝሰርሐ ሃገራዊ ፍቅርን ሓድነትን ሎሚ እውን ከም ትማሊ ኣቦትኡ ምህላው ጥራይ ዘይኮነ ካብ ዝኾነ ይኹን እዋን ንላዕሊ መሊሱ ምስዋዱ ንፈታውን ጸላእን ኣድሚቑ ዘርኢ ዕዙዝ በዓል ምዃኑ ኣረዲኡም